ክቡራት ተኸታተልተይን ሰማዕተይን፣ ከመይ ቀኒኹም? በብዘለኹሞ ሰላምን ፍቕርን እንዳተመነኹ፣ ሎሚ እውን ከም ልሙድ ራብዓይ ክፋል ዛንታ ዳንኤል ሒዘልኩም ቀሪበ ኣለኹሞ፣ ክሳብ ጀሚረ ዝፍጽም ሓቢርኩም ምሳይ ክትጸንሑ ብትሕትና ይሓትት። ጸሓፍን ተራኽን ብጆን ወዲ ቀሺ። ኣነ በቲ እታ ጓል ሄዋን ዝገበረቶ ወይ ድማ ትገብሮ ዝነበረት ተግባርን ነገራትን ከይተገረምኩ ኣይተረፍኩን። ብዕሙተይ ድማ ዝሕሰብን ዘይሕሰብን ይሓስብ ነበርኩ። እታ ጓል ሄዋን ድሌታታ ብዘይ ሕፍረት ብተግባር ክትገልጸለይ ጀመረት። ምሳይ ክትጻወትን ግዜ ክትሕልፍን ምሉእ ብምሉእ ድሌት ከም ዘለዋ ኣርኣየትኒ ወይ ድማ ኣረደአትኒ። በዚ መሰረት እውን ጽቡቕ ኣይተሰምዓንን። ንዳንኤል ዓርከይ እውን ሃንደበት ብዕሙተይ ዘከርክዎ። እቲ ትገብሮ ዝነበረት ተግባር ኣብ ልዕሊ ዳንኤል ዓርከይ ክኸውን እምበር ኣብ ልዕለይ ንክኸውንሲ ናይ ቀጻሊ ትምኒትን ድሌትን ኣይነበረንን። ግን ኣነ ዝሓስቦን ንሳ ትኾኖን ሰማይን ምድርን ኮነ። እቲ ዝኸዶ ዘለኹ ዕላማ ናይ ዳንኤል ጉዳይ እውን ከም ዘይሰልጠኒ ብዘይ ጥርጥር ክኣምንን ክርዳእን ከኣልኩ። ብዕሙተይ እውን ከምዚ ብምባል ንቁሩብ ግዜ ብሓሳባት ደረቕኩ። እታ ብድሕረይ ኮይና ንዓይ ዓሚታ ጸወታኣ ዝጀመረት ጓል ሄዋን፣ ኣነ መን እየ ድሕሪ ምባል ካባይ መልሲ ስለ ዘይረኸበት ረብሪባ ገደፈቶ። የእዳዋ ካብ ኣዒንተይ ኣልዒላ ድማ ብቕድመይ ኮፍ ኢላ ከምዚ ብምባል ሓተተትኒ። ዋእ፣ ሎማዓንቲ ደኣ ናይ ደሓን ዲኻ ብጣዕሚ ዝሒልካ? ያ ኣለኹ። ከመይ ከ ደሓን ዶ? ምናልባት ናይዚ ጸሓይ ዝመጻ ናይ እፍዚዝና ዝኸውን እምበር ከ ኣላ እንታይ ብጣዕሚ ሎማዓንቲ ጸሓይ ብጣዕሚ እያ ብርትዕቲ ዘላ ምሽ ዶ? ንዓኹም ርሒቕኪ ክኸውን ይኽእል እዩ። ዝኾነ እንኳዕ ብሰላም መጻኺ። መንገዲ ከመይ ነይሩ? ኩሉ ሰላም ዲኸ? መንገዲ ደኣ ኣምላኽ ይመስገን ደሓን ነይሩ። ቁሩብ ደኣ ደንጉየካ እምበር። ደሓር ከኣ ሃንደበት ኢኻ ደዊልካለይ። እቲ መንገዲ እውን ቁሩብ ርሕቕ ኢሉ። ብኸምኡ እየ። ኖ ኖ፣ ጸገም የብሉን፣ ዘሸግር ነገር ኣይኮነን። ደሓር ከኣ ኣነ ይቕሬታ እኮ ክሓተኪ ዝግባኣኒ። ምኽንያቱ ከምቲ ዝበልክዮ ሃንደበት እየ ደዊለልኪ። ደሓር ከኣ እቲ ቦታ እውን ብናተይ ምርጫ ጥራይ ኮይኑ፣ ኣብዚኣ ካፈ እዚኣ ስለ ኩሉ ግዜ ዝዘናጋዕ ወይ ስለ ዝፈልጣ፣ ብኸምኡ እየ ናብዚኣ ጥራይ ቆጺረኪ። ርሒቕኪ ክኸውን ይኽእል እዩ። ብዝኾነ ዘጸግም ነገር ኣይኮነን፣ ጥራይ ኣብ ሰዓትና እንኳዕ ብሰላም ተራኸብና። እሺ? ብምባል ምስታ ጓል ሄዋን ተራኺብና ዕላልና ብትሕትናን ብምክብባርን ጀመርናዮ። በል ሮቤል፣ እስከ ንገረና እንታይ እዩ መራኸቢና ሎማዓንቲ? ኦኬ፣ ጽቡቕ። ግድን ኢና ክንዕልል እምበረ ናብኡ እንዲና መጺና። መጀመርታ ዕድመይን ቆጸራይን ኣኽቢርኪ ኣብ ሰዓትኪ ብምርካብክን ናብዚ ቦታ ብምጻእኽን ብጣዕሚ እየ ዘመስግን። ኖ፣ ዘሸግር ነገር ኣይኮነን። ምስጋና የድልየኒ እዩ። ቀጺለ ቅድሚ መደብና ምጅማሩን ምኽፋቱን ስምኪ ከተላልይኒ ምደለኹ ዝከኣል እንድሕር ተኾይኑ። ብጣዕሚ እንድዩ ዘሕዝን ሓቂ ዘረባ ክሳብ ሎሚ ስምኪ ዘይምሓዘይ። ሎሚ ግን ናይ ግድን እዩ። ዋእ፣ ክሳብ ሎሚ ስምኪ ኣይፈልጦን ዲኻ ትብል ዘለኻ? ብጣዕሚ ተገዳስነት ሰብ የብልካን ማለት እዩ። ኖ ኖ፣ ከምኡ ኣይትበሊ። ካብ ንዕቐት ወይ ድማ ካብ ዘይምግዳስ ኣይኮነን። ቀዳምነት ነገር ከም ትፈልጥዮ ከምዚ ኢልና ኮፍ ኢልና ግዜ ረኺብና የዕሊልና ኣይንፈልጥን ኢና፣ ተላሊና ኣይንፈልጥን ኢና። ኣብቲ ዝረኸብኩኺ ሰዓት ቅድሚ ሕጂ እውን ሳክት ኣብ መንገዲ ስለ ዝረኽበኪ፣ ንስኺ እውን ኩሉ ግዜ ስለ ትህወኺ፣ ስምኪ እንተሓቲተኪ እውን እንታይ ይምጺእካ ብምባል እውን ከይተቖጥዕኒ ስለ ዝፈራሕኹ እየ ኣነ ስምኪ ዘይሓተትኩኺ እምበር ብኻልእ ኣይኮነን፣ ካብ ንዕቐትን ካልእን ኣይኮነን። ስለዚ ብትሕትና ስምኪ ንሓትት ኣለና፣ ክትምልስልና ዝከኣል እንድሕር ተኾይኑ። እንድሕር ዝበደልክዎ ነገር ተልዩ ኸኣ ደሓን ጸገም የብሉን፣ ይቕሬታ። ዘይቕሬታ እዩ ኩሉ ዝፈትሖ፣ እንታይ ሽግር ኣሎ? ደሓን፣ ብዝኾነ ዊንታ እበሃል። ዋው፣ ብጣዕሚ ደስ ዝብልን ተባሃግን ስም እዩ ዘለኪ። ነዚ ዝኣክል ዊንታ ዝኣክል ስም ሒዝኪ ክሳብ ሎሚ ዘይምንጋርኪ ብጣዕሚ ከይተቐየምኩ ኣይተረፍኩን። ብዝያዳ ክብረት ይሃበልና እንዳበልና ኢና። ቀጺለ ንዓይ እኳ ትፈልጥኒ ኢኺ፣ ናትኪ ንኽሓትት የሕፍርኒ እምበር ናተይ ንኽነግረኪ እኳ ኣይሕፈረንን መስለኒ። ደሓር ከኣ ከምዞም ገሊኦም ምሽ ኣለዉኺ ፈኮስቲ ሰባት ገለ ኣወዳት ገለ ካብኦም ሓደ እየ። ስመይ ኣብ ኣንጎሎ እንዳጸሓፍኪ እየ ዝኸይድ፣ ኣብኡ እውን ኣንቢብክዮ ትኾኒ ኢኺ። ብሓንሳብ ከባቢ ስለ ዝኾንና። ደጊመ ደስ ክብለኪ ግን ኣነ ሮቤል ይበሃል። ከምዚ ብምባል ዕላልና ንቁሩብ ደቓይቕ ብትሕትናን ተገዳስነትን ብሌላ ወዲ ሌላ ጅምርምርን ኣማሙቕን ኣበልናዮ። ኦኬ፣ መደብና ክንጅምሮ። ስምዕኒ ዊንታ፣ ሎማዓንቲ እትህብኒ መልሲ ወይ ድማ ሎማዓንቲ ንዘራረበሉ ዘረባ ኣሜን ኢለ ተቐቢለ ስቕ ኢለ ከም ዝኸይድን ወይ ድማ ፍቓድኪ ይኹን ኢለ ስቕ ከም ዝብልን ድልው ኮይነ ኣለኹ ወይ ድማ ርግጸኛ ኮይነ ክገልጸልኪ ይፈቱ። ንስኺ ድማ ዘቕርበልካ ሓሳብ ናይ መጨረሻን ዘይድገምን ዘይጠዓስን ብምዃኑ ኣሚንኪ ወይ ድማ ፈሊጥኪ ብተገዳስነትን ብኣፍልጦን ክትምልስለይ ተስፋ ይገብር ወይ ድማ ክምሕጸነኪ ይፈቱ ማለት እዩ። ምናልባት ዝከኣል እንድሕር ተኾይኑ። በል ሮቤል፣ እስከ ንገረና እንታይ እዩ መራኸቢና ሎማዓንቲ? ኦኬ፣ ደሓን እዩ፣ ጸገም የብሉን። ብዝያዳ ኸኣ ንስኺ ህድእ ኢልኪ ክትሰምዕኒ ፈትኒ ማለት እዩ። ቀጺለ ዊንታ እንታይ ክብለኪ ደልየ፣ ሎማዓንቲ ኣነ ንስኽን ኣብዚ መራኸቢና ወይ ድማ ደርገፍገፍ እንዳበልና ናብዚ መምጽኢና ምኽንያት ከም ትፈልጥዮ ናይ ዳንኤል ጉዳይ እዩ። ናይ ዳንኤል ጉዳይ ዘለዎ ኩነታት ከዓ ብጣዕሚ ከቢድ እዩ። ዝሓስቦ ዘሎ ሓሳብ ወይ ድማ ዝጭነቆ ዘሎ ጭንቀታት፣ ዝኸዶ ዘሎ ሕማቕ መንገድታትን ነገራትን ብጣዕሚ ኣብ ሓደጋ ስለ ዘሎ ወይ ድማ ብጣዕሚ ስለ ዘተሓሳሰበኒ እየ ንነብሱ ኣቢሉ ኣብ ጭንቀት ኢትዩ ንዓና እውን ወይ ድማ ንዓይ እውን ኣብ ጭንቀት ከይተወኒ ኣይተረፈን ማለት እዩ። ስለዚ ብዛዕባ ዳንኤል ንሓንትን ናይ መጨረሻን ከምቲ ኣቐዲመ ዝገለጽኩልኪ በቃ ሓንሳብ ናይ መወዳእታን ክሰምዓኩሞ ኣነ ኸኣ ንዑ እቲ ዝበሃል ኢለ ከረጋግኦ ወይ ድማ ከቕብጾ ስለ ዝደለኹ እየ ናብዚ ቆጺረኪ። ሶ ብዘይ ምሕራቕን ብዘይ ጸርጸር ምባልን ተረጋጊእና እንተንዕልል ዝሓሸ ነይሩ ወይ ድማ መልሲ እንተትብኒ ጽቡቕ ነይሩ ዝብል ሓሳባት ኣለኒ። ሮቤል፣ ኣነ እኮ ናብዚ ንዓኻ ኣኽቢረ ናትካ ዕላል ክሰምዕ ኣብ ቆጸራ እየ ተረኺበ። ንምንታይ ግን ከምዚ ትገብር? ናይ ብሓቂ ብጣዕሚ ኢኻ ኣሕሪቕካኒ። በዚ ምኽንያት እውን ፈጺመ ክትቅጽል ኣይፍቅደልካን እየ። ስለዚ ሕጂ እውን ካብዛ ርእሲ እዚ ውጻእ። እንተ እቲ ዳኒ ዶ ዳንኤል ትብሎ ዘለኻ ዓርክኻ ግን ኪኖ ሓጹር ይደርበ። ድሌታተይ ደቂሰ ድሌታቱ ከማልእ ኣይኮንኩን። በቃ ኣነ ከይደ ኣለኹ። ናይ ሎሚ ርክብና ኣብዚ ይቋረጽ። ኣብ ቀጻሊ ግዜ ንራኸብ። ሽዑ እውን ከምቲ ዝበልኩኻ እዩ። ካብዚ ናይ ሎማዓንቲ ኣርእስቲ ውጽእ ኢልካ እንተዕሊልካኒ ጥራይ። ብዝተረፈ ከይደ ኣለኹ። ብሩኽ መዓልቲ። እዋ ዊንታ፣ ዊንታ ስምዕኒ ባ በጃኻ ሓንሳብ። ዊንታ ንዓኺ እንድየ፣ ዊንታ፣ ዊንታ። ኣህ፣ ዋይ ዳኒ ዓርከይ። ከምዚ ብምባል ዊንታ ብሕርቃን ዝኣክል ንበይነይ ኣብ ካፌ ገዲፋትኒ ተዓዘረት። ኣነ ካብ ፈዚዝካ ምትራፍ ኣይደሓንኩን። ከም ዓንዲ ድማ ኣብ ዝነበርክዎ ደረቕኩ። ኣሕ ዳንኤል ዓርከይ ብምባል እውን ንዕኡ ከቕብጽ ናብ ዳንኤል ተበገስኩ። በቲ ዊንታ ዘንጸርጸረትለይ ወይ ድማ ዝመለሰትለይ መልሲ እንዳዘከርኩን እንዳሓረቅኩን ብቕልጡፍ መልእኽተይ ከብጽሕ ናብ ዳንኤል ዓርከይ ኣተኹ። ዳንኤል ከምቲ ልሙድ ብሃንቀውታ ሓዱሽ መልሲ ንምርካብ ንዓይ ይጽበ ነበረ። ዝነበረኒ ኣማራጭ ግን ነቲ ዝሃበትኒ መልሲ ነጊረ ካብቲ ዘለዎ ናይ ሓሳባት ዓዘቕትን ሕማምን ፍቕርን ኣውጺኤ ናብ ንቡር ህይወትን ሓሳቡን ክምለስ እዩ ዝነበረ። ብቕልጡፍ ድማ ኣብ ገዛ ኣትየ፣ "ዳንኤል ሓንሳብ ንዓ ኮፍ በል ክንዘራረብ" ብምባል ብታህዋኽ ጸዋዕክዎ። ዳንኤል ታህዋኸይ ተዓዚቡ፣ "ሮቤል ቀስ እባ በል፣ እንታይ ሓዱሽ ነገር ተፈጢሩ?" ብምባል ተዛረበኒ። ኣነ ኣብ ቅድሚኡ ኮይነ ብምንታይ ከም ዝጅምረሉ ጠፍኣኒ። ንቁሩብ ግዜ ሰከንድ እውን ስቕ በልኩ። ንስቕታይ ዝረኣየ ዳንኤል ጉዳይ ከም ዝተረረ ተረድኦ። ከምዚ ብምባል እውን ሓተተኒ። ሮቤል፣ ሎሚ እንታይ ድያ ኢላትካ? ኧረ ንገረኒ በጃኻ፣ ወይ እንታይ ኮይና? መቸም ትፈልጥ ኢኻ፣ ናታ ጽቡቕ እምበር ሕማቕ ከም ዘይደሊ፣ ስለዚ ቅልጥፍ ኢልካ ንገረኒ ብምባል ኣዘዘኒ። ኣነ እውን ቀጥታ ናብ ጉዳየይ ክኣቱ ጀመርኩ። ስማዕ ዳንኤል፣ ሎሚ ዊንታ ዝበለትኒ ሓሳብ ናይ መጨረሻን ብምባል ሓሳባተይ እንዳገለጽኩሉ፣ ዳንኤል ኣብ መንጎ ዘረባይ ኣትዩ፣ መን ዊንታ እያ ብምባል እንዳተገረመ ሓተተኒ። ኣታ ዳኒ፣ እታ ተፍቅራ ጓል እምበር መን ከይትኸውን ኢኻ ብምባል መለስኩሉ። ዳንኤል ድማ፣ ዋው፣ ደስ ዝብል ስማዕ እያ እታ ወዲ። እሞ ስማ ተነጊራትካ ደኣ ተስፋ ኣለና ማለት እዩ። ሓሳባቱ ንበይኑ እንዳሃለለ ኣብ ሰማይ ዘሎ ደበና ኾነ። በል ቀጽል ብምባል ድማ ብሃንቀውታ ክሰምዓኒ ተዳለወ። ክቡራት ሰማዕተይን ተኸታተልተይን፣ ንሎሚ ሒዘልኩም ዝቐረብኩ ራብዓይ ክፋል ዛንታ ዳንኤል ኣብዚ ክትዛዘም ከላ፣ ኣብ ዝመጽእ ሰሙን ሓሙሻይ ክፋል ብፍልይ ዝበለ ትሕዝቶ ሒዘልኩም ክሳብ ዝመጽእ፣ በብዘለኹሞ ሰላምን ፍቕርን እንዳተመነኹ፣ ብሩኽ ቅንያት።